ምናልባት ፍልይ ክብል ይኽእል እዩ። ዝተፈላለየ ግዜታት ዝተፈላለየ ኩነታት እንዳምጻና ኢና ንርኢ ዘለና። ሕጂ እውን ምሳና ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ወበረካቱ። ኣደምሶን ከምኡ ድማ እቶም ተኸታተልትና እንሻላ ተዓላ ጽቡቕ ፕሮግራም ክንሓልፍ ሓንቲ ሰላምታ ይቐርብ። ባረከላሁ ፊክ ሸኽ ኣቡ ሓኒፋ። እንሻላህ እቲ ሰውቲ ጽቡቕ ኸውን ቁሩብ ወይ ቅርባ ብላታ ድምፂ ፍልይ ይብል ነይሩ እሞ። እንሻላ። ባረከላሁ ፊክ። ኣቡ ሓኒፋ፣ ኣብ ዝሓለፈ ግዜ እንድሕር ርኢናዮ ዝተፈላለየ ብዛዕባ ናይ ስሕር ጉዳያት ርኢና ተዘራሪብና ነርና። ብዛዕባ ሕርዚ፣ ዕቁድ ገለ ዝበሃል ኣዊና ዘለና። ካብቲ ንመዘከርታ ዝኣክል ከምዚ ዓይነት ዝኣመሰለ ርኢና ነርና ማለት እዩ። ብፍላይ ኣብ ዝተፈላለየ እቲ ዕቁድ ዝገብርዎስ ብዝተፈላለየ ኩነታት ምዃኑ። እንደገና ከምኡ እውን ኣብ ሕርዚ እትዮም ሰፊዮም ገለ ሕማቕ ዝገብሩ ምዃኑ እዚታት ርኢና ነርና። ሎሚ ንሪኦ ምናልባት ኣብቲ ንወዲ ሰብ ኣድላይ ዝኾነ እሞ ኸዓ ወይ ከዓ ንኸይከውን ኢሎም ዝቃለስዎ፣ ንኸይትወልድ ኢሎም ንሓንቲ ሰበይቲ ዝገብሩላ ኩነታት ካብ ቅንኢ ዝተለዓለ፣ ካብ ሓሰድ ዝተለዓለ ክኸውን ይኽእል። ወይ ከዓ እቲ ናይ ወዲ ሰብ ዘርኢ እውን ንኸይትረክብ ኢሎም፣ ንኸይትሕጎስ ኢሎም ዝገብርዎ ብዝተፈላለዩ ምኽንያታት ክኸውን ይኽእል። እስኪ ኣብዚኣ ሎሚ ክንርኢ እሞ፣ እንሻላ። ፍዕለን እቲ ስሕር ዝግበር ሲ ኣብ ጓል ኣንስተይትን ኣብ ወዲ ተባዕታይን ዝተፈላለየ ክኸውን ይኽእል፣ ንኸይወልድ ማለት እዩ። ኣብኡ እውን ዝግበር ነገር ክህሉ ይኽእል። ሎማዓንቲ ግን ምናልባት ብዛዕባ እታ ጓል ኣንስተይቲ እንተ ደኣ ተዛሪብና ወይ ከዓ ግዜ ተለና እውን ክልቲኡ ብሓንሳብ ክንሪኦ ንኽእል ማለት እዩ፣ ኣብቲ ወዲ ተባዕታይን ጓል ኣንስተይትን። ግን እቲ ናይ ጓል ኣንስተይቲ ምናልባት ሰፊሕ ዝበለ እንድሕር ኮይኑ ከም ካልኣይ ጌርና እውን ነቲ ዝመጽእ ዘሎ ክንሪኦ ንኽእል ኢና ማለት እዩ። ስለዚ እቲ ሕጂ እቲ ዝገብርዎ ስሕር ብፍላይ ድማ ኣብ ምውላድ ወይ ከዓ ዘርኢ ንኸይትወልድ ኢሎም ዝገብርዎ፣ እዚ ምስቲ ናይ ኣላህ ስብሓነሁ ወተዓላ ኩሉ ሰብ ክውለድ ከሎ ዝደለዩ ዝውለድ ምዃኑ ዘርኢ እንከሎ፣ ነዚ ናይ ተቕዲር ናይ ኣላህ ክኽልክልዎ ኣይክእሉን እዮም ንሳቶም። ኢላ ኩሉ ሸይ ብተቕዲር ናይ ኣላህ እዩ ዝኸውን፣ ብኽእለት ናይ ኣላህ እዩ ከዓ ዝኸውን። እሞ እዚ ቁሩብ ነቲ ሰብ ተኣሽሙ ከየብሎ ምእንታን ክትገልጸልና እሞ ኣስፋሕ ኣቢልካ ድሓር ናብቲ ነገር ክንኣትው ማለት እዩ። እንሻላ ተዓላ ብኢዝኒላህ። ብስሚላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሰሕቢሂ ወመን ዋላ። ጠብዓን ኣብዚ ዓለም እዚ ማንም ይዕበይ ይንኣስ ብዘይ ፍቓድን ብዘይ ድልየትን ብዘይ ሓይሊ ናይ ረብል ዓለሚን ስብሓነ ወተዓላ ዝካየድ ነገር የለን። ረብል ዓለሚን ስብሓነ ወተዓላ ንዓና ፈጢሩና፣ ከምኡ ድማ ነቲ ተግባራት ናትና ረብል ዓለሚን ስብሓነ ወተዓላ ማለት እቶም ደቂ ሰባት ዝገበሩ ገይሮም ካብቲ ተወሰነ ዓቕሚ ረብል ዓለሚን ስብሓነ ወተዓላ ሂብዎም ዘሎ ወፃኢ ዝገብርዎ ነገር ክህሉ ኣይክእልን እዩ ብፍፁም። ያኒ ኣላሁ ኸለቀኩም ወማ ተዕመሉን፣ ረብል ዓለሚን ስብሓነ ወተዓላ ፈጢሩኩም ከምኡ ድማ እቲ ተግባራትኩም። ኣብዚ ዓለም ዝኾነት ነገር ትኸይድ ረብል ዓለሚን ስብሓነ ወተዓላ ነዛ ነገር እዚኣ ፈሊጥዋ ኣሎ። ነዛ ነገር እዚኣ እንተ ደኣ ክትሓልፍ ደልይዋ ረብል ዓለሚን ስብሓነ ወተዓላ ፍቓድ ሂቡ። እዚ ነገር እዚ ኣቐዲሙ ንዓና ከይፈጠረና እንከሎ ረብል ዓለሚን ስብሓነ ወተዓላ እዚታት ኩሉ ፈሊጥዎስ ኣጽሒፍዎ ኣብቲ ለውሑል ማሕፉዝ። ወጻኢ ካብቲ ኣብ ለውሑል ማሕፉዝ ያኒ ተመዝጊቡ ዘሎ ዝኾነ ነገር ኣብዚ ዓለም ዝካየድ ነገር የለን ፍጹም። ሓደ ነገር ሲ ዘይፈልጦ ዝነበረ ረብል ዓለሚን ስብሓነ ወተዓላ ብሃንደበት ሕጂ ይኸውን ኣሎ እሞ ሕጂ እዩ ዝፈልጦ ዘሎ ረብል ዓለሚን ስብሓነ ወተዓላ ዝበሃል ነገር የለን። ጠይብ፣ ፈረብል ዓለሚን ስብሓነ ወተዓላ ኩሉ ነገራት ኣብቲ ለውሑል ማሕፉዝ ዝካየድ ይዕበይ ይንኣስ ኩሉ ረብል ዓለሚን ስብሓነ ወተዓላ ብምርጫታት ናይቶም ደቂ ሰባት ማለት እዩ። እዚ ከምዚኣ ክመርጽ እዩ፣ እዚኣ ከምዚኣ ክገብር እዩ፣ እዚኣ ሕማቕ እያ፣ እዚኣ ጽብቕቲ እያ፣ እዚኣ ትጠቕሞ እያ፣ እዚኣ ትጎድኣ እያ። እዚታት ኩሉ ብምርጫ ናይቲ ወዲ ሰብ ካብ ኮነ ረብል ዓለሚን ስብሓነ ወተዓላ እዚታት ኩሉ መዝጊቡ። ኣቐዲሙ ፈሊጥዎ ረብል ዓለሚን ስብሓን ወተዓላ፣ ኣፅሒፍዎ ረብል ዓለሚን ስብሓን ወተዓላ፣ ከምኡ ድማ ብድልየቱ ብመሺኣቱ፣ እዚ እቲ ቀደር ኢልና ንፅውዖ ማለት እዩ። ዳሕራይ ረብል ዓለሚን ስብሓን ወተዓላ ነዚ ነገር እዚ ድማ ኢራዳ ክኸውን ድማ ረብል ዓለሚን ስብሓን ወተዓላ ኣፍቂዱ። ኣብዚ እቲ ቀደር ኢልና ንሕና ንኣምነሉ፣ ያኒ፣ ኣደምሶን እዚ ሙቀደር፣ ሃዛ፣ ያኒ፣ ሙቀደር ወመክቱብ ገለ እዚ፣ ያኒ፣ ጽሑፍ እዩ፣ ዝተሓንጠጠ ነገር እዩ፣ ወይ ድማ ተሓንጸጸ ነገር እዩ። እዚ ረብል ዓለሚን ስብሓን ወተዓላ ኣቐዲሙ መዲብዎ ዝነበረ፣ ፈሊጥዎ ዝነበረ። ጠይብ፣ ነዚኣ ቀደር ኢላ ትጽዋዕ ኣብቲ እምነት ናትና። ጠይብ፣ ክንርድኣ እንድሕር ኮይና በዘን ኣርባዕተ ነገራት እዚኣተን ኢና ንርድኣ። እታ ቀደር ኢላ ትጽዋዕ ነዘን ኣርባዕተ ዓንድታት እዚኣተን ዝሓዘት እያ። ረብል ዓለሚን ስብሓን ወተዓላ። ጠይብ፣ ያኒ፣ ዘይፈልጦ ነገር የለን። ኣላሁ ዓሊም፣ ኩሉ ዝፈለጦ ረብል ዓለሚን ስብሓን ወተዓላ ድማ ኣጽሒፍዎ ኣብቲ ለውሕ መሕፉዝ፣ ኣልኪታባ። ጠይብ፣ ዳሕራይ ኣልመሺኣ። ጠይብ፣ ዳሕራይ እንታይ እዩ ዝበሃል፣ ያኒ፣ ኣልኢራዳ ኣው፣ ያኒ፣ ተሓቁቕ እዚ ነገር እዚ ልክዕ ከምቲ ቅድሚ ሕጂ ረብል ዓለሚን ስብሓን ወተዓላ ፈሊጥዎ ዝነበረ፣ እዚ ነገር እዚ ክካየድ እንከሎ ኣብ ህይወት ናይ ደቂ ሰባት ማለት እዩ። ከምኡ ድማ ረብል ዓለሚን ስብሓን ወተዓላ እቲ ኣስባብ ናይ ኼር ይኹን ወላ ናይ እንታይ ዝበሃል ይኹን ኩሉ ረብል ዓለሚን ስብሓን ወተዓላ፣ ጠይብ፣ ያኒ፣ ፈጢርዎ ወደልይዎ። ድልየት ናይ ረብል ዓለሚን ስብሓን ወተዓላ ኣደምሶን ኣልኢራዳ፣ ድልየት ናይ ረብል ዓለሚን ስብሓን ወተዓላ ኣብ ቁርኣን ክነንብቦ እንከለና ክልተ ዓይነት እዩ። ሓደ ነገር ኣሎ ረብል ዓለሚን ስብሓን ወተዓላ ኣራደሁ ኢራዳ ከውንየ። ጠይብ፣ ያኒ ናይ ፍጥረት ረብል ዓለሚን ስብሓን ወተዓላ ነቲ ነገራት ፈጢርዎ ዘሎ ኣሎ፣ ኼር ዝሓዘ ኣሎ፣ ሸር፣ ያኒ ዝሓዘ እቲ ፈጢርዎ ዘሎ ረብል ዓለሚን ስብሓን ወተዓላ ነገራት ማለት እዩ፣ ኣደምሶን። ጠይብ፣ እዚ ነገራት እዚ ሕጂ ንብል ንሕና እቲ ካብ ረብል ዓለሚን ስብሓን ወተዓላ ዝመጽእ ብጀካ ኼር ተዘይኮይኑ እምበረይ እቲ ሸር ናብ ረብል ዓለሚን ኣይንልግቦን ኢና ንሕና። ረብል ዓለሚን ስብሓን ወተዓላ ሸር ኣይብልን እዩ፣ ኣይቅድርን እዩ። ግን ደኣ ኸኒ ኣብቲ ፍጡራት ረብል ዓለሚን ስብሓን ወተዓላ ፈጢርዎ ዘሎ ግን ኣሎ፣ ያኒ ኣብዚ ፍጡራት እዚ ጎዳኢ ዝኾነ ንኻልኦት ወይ ድማ ጎዳኢ፣ ያኒ ጉድኣት ዘምጽእ ዓይነት። ፈረብል ዓለሚን ስብሓን ወተዓላ ኣብኡ እዩ ፈጢርዎ ዘሎ። ጠይብ፣ ከምቲ ሸይጣን ረብል ዓለሚን ስብሓን ወተዓላ ንሸይጣን ፈጢርዎ፣ ከምቲ ዝበሎ ረሱሉላሂ ሰለላሁ ዐለይሂ ወሰለም፣ ለው ኣራደ ላሁ ኣላ ዩዕሳ ማ ኸለቀ ሸይጣን። ረብል ዓለሚን ስብሓን ወተዓላ ብፍጹም እቲ ትእዛዛቱ ክስበር ዝጸልእ ነይሩ ተትኸውን ረብል ዓለሚን፣ ኣይደልይን ነይሩ ተትኸውን ረብል ዓለሚን ስብሓን ወተዓላ ከምዚ ዝኣመሰለ፣ ያኒ፣ ኩነታት ንሸይጣን ኣይምፈጠሮን። ግን ደኣ ኸኒ ከም ፈተና ረብል ዓለሚን ስብሓን ወተዓላ፣ ጠይብ፣ ንኸምዚ ዝኣመሰለ ተግባራት ዝገብር በጀካ እከይ ተዘይኮነ እምበር ካልእ ነገራት ዘይፍጽም ከም ሸይጣን፣ ጠይብ፣ ስለ ዝደልዮ ረብል ዓለሚን ስብሓን ወተዓላ ፈጢርዎ። እዚ ድልየት እዚ ናይ ረብል ዓለሚን ስብሓን ወተዓላ ስለ ዝፈትዎ ኮይኑ ኣይኮነን ደልይዎ ረብል ዓለሚን። ጠይብ፣ ስለ ዝፈትዎ ኣይኮነን ረብል ዓለሚን ስብሓን ወተዓላ ደልይዎ። ኣሎ ብዙሕ ነገራት ረብል ዓለሚን ስብሓን ወተዓላ ደልዮ፣ ከምቲ ዝበልናዮ ብዘይ ድልየት ናይ ረብል ዓለሚን ስብሓን ወተዓላ ዝካየድ ነገራት የለን ኣብዚ ዓለም። ወማ ተሻኡና ኢላ ኣን የሻ ኣላህ፣ ኣልመሺኣ ኣልከውንያ ኣው ኣልመሺኣ ኣልቀደርያ። ፈረብል ዓለሚን ስብሓን ወተዓላ ብዙሕ ነገራት ዝፈጠሮ፣ ያኒ፣ ኣሎ ደልይዎ ረብል ዓለሚን ስብሓን ወተዓላ ከም ፈተና ንክኸውን፣ እዚ ከም፣ ያኒ፣ ከም ሓደ ዕንቅፋት ንክኾኖም ነቶም፣ ያኒ፣ ገለ፣ ያኒ፣ ረብል ዓለሚን ስብሓን ወተዓላ ደልይዋ ነዛ ነገር እዚኣ። ግን ክደልዮ እንከሎ እንዳፈተዎ ኣይኮነን ደልይዎ ረብል ዓለሚን፣ እንዳጸልኦ ረብል ዓለሚን ስብሓን ወተዓላ ደልዮ። ከምቲ ኣነን ንስኻን ምሳሌ ሕጂ ኣደምሶን፣ ያኒ፣ ሓደ ሰብ ተጸሊእዎ ናብ ዶክተር ይኸይድ፣ ናብ ሓኪም ይኸይድ፣ እቲ ሓኪም ይብሎ፣ እዛ ሕማም እዚኣ በጀካ ብኦፕሬሽን ተዘይኮይነ ብኻልእ ኣይትለቅቕን እያ፣ ብኻልእ ኣይትኸይድን እያ። እንታይ ማለት እዩ? ከብድኻ ክቕደድ ኣለዎ። ከብድኻ ተቖዲዱ፣ ጠይብ፣ እቲ ካራታት ዘሎ፣ እቲ መቐስ ዲና ንብሎ ወይ ገለመታት ክኣትዎ እዩ፣ ነዚኣ ቆሪጽና ንክነውጽኣ። መን ኣሎ ከብዱ ቅደድ ደሊ? ግን ደኣ ኸነ ንስኻ እንተ ደኣ ካልእ መውጽኢ ዘይብልካ እንድሕር ኮይኑ፣ ካልእ ፈውሲ ዘይብልካ እንድሕር ኮይኑ፣ ካልእ ሕክምና ዘይብላ እንድሕር ኮይና እዛ ሕማም እዚኣ ትደልዮ ነዚ ነገር እዚ። መዓኑ ትጸልኦ ኢኻ ብሓደ ሸነኽ፣ እንዳጸላእካዮ እንከለኻ ግን ትደልዮ። ናይ ግድን ኣይኮነን ሓደ ነገር እንድሕር ደኣ ደልዮ ኣለኻ እንድሕር ኮንካሲ ናይ ግድን ክትፈትዎ ኢኻ ንስኻ። ከምዚ ናይ ሕክምና ትኸይድ ንስኻ ትምዝገብ፣ ኣበይ ኣሎ እቲ ናተይ ቆጸራ ኢልካ ምስኣቶም ተብል፣ ደንጒኹምኒ ገለመታት። እሞ ትፈትዎ ዲኻ? ላ፣ ፈትዎ ኣይኮንኩን። ግን ደኣ ኸኒ እቲ ኼር ኣነ ደልዮ ዘለኹ፣ እቲ ጽቡቕ ነገር ደልዮ ዘለኹ፣ በጀካ በዛ ስግር እዚኣ ተዘይኮይኑ እምበር ካልእ ብኻልእ ክበጽሖ ስለ ዘይክእል፣ ኣነ ናይ ግድን በዛ መገዲ እዚኣ ክኸይድ ኣለኒ ወይ ድማ በዚ ክሳግር ኣለኒ። እንታይ ማለት እዩ? ብዙሕ ነገራት ኣሎ ንስኻ ትደልዮ፣ ግን እንዳጸላእካዮ እንከለኻ ትደልዮ። ከምቲ እታ ኣደ ንወዳ ጸሊእዋ ገለመታት፣ ሕጂ ነቲ ፈውሲ ክትህቦ እንከላ እምቢ ይብላ ገለመታት፣ ንሳ ሽዑ ተፋጥጠሉ፣ ዋዕዋዕ ትብል ገለመታት፣ ያኒ ቃሕ ይብላ እዩ? ላ፣ ቃሕ ይብላን እዩ። ንወዳ ሓሚሙ እንከሎ ንሳ ክትፋጠጠሉ ወይ ድማ ክትቋየቆ ወይ ገለ። ግን ንኣኻኒ ንጠቕሙ ኢላ ንሳ ስብሓንላ ሙምኪን ባዕላ መርፍእ ትወግኦ ወይ መርፍእ ተውግኦ ወይ ድማ እቲ ፈውሲ መሪር ዝኾነ ገለመታት ትህቦ ነቲ ንእሽተይ ቆልዓ ዘሎ ኣብዚ ብውሽጣ እንዳተሳቀየት እንከላ ትምነያን ነገር እዚ ግን ደኣ ክትደልዮ ንምንታይ ማለት ለኣኑ ብዙሕ ነገራት ኣሎ ጠቓሚ ዝኾነ በጀካ በቲ ንስኻ ትጸልኦ ተዘይኮይኑ ተሳጊርካ ትሓልፎ እምበሪ ብኻልእ ከም ዘይትሓልፎ ንስኻ ጠይብ ርግጽ ስለ ዝኾነ ናይ ግድን እዛ መገዲ እዚኣ ክትከዳ ኣለካ ንስኻ ኤህ እንዳበልካ ግን ደኣ ነታ ጥቕሚ ኢልካ። ከምኡ ድማ ኣብዚ ዓለም ብዙሕ ነገራት ያኒ ይርከብ ማለት እዩ። ብዙሕ ሕማም ብዙሓት ሰባት ኣለዉ እዚኣ ትዳናገሮም ገለመታት ኣበይ ደኣ ኣሎ እዚ ኣላህ ረሒም ኣላህ ለዋህ ኣላህ ያኒ ስብሓንላህ ያኒ ከሪም እንዳበልና ከለና ሲ እዚ ኩሉ ስቃይ ደቂ ሰባት ዘሕልፍዎ ዘለዎ ገለመታት እዚ ናይ ዓለማዊ ጭንቂ ገለመታት ረብል ዓለሚን ስብሓን ወተዓላ ደልዩ እዩ። በዚ ደቂ ሰባት ክሓልፉ በዚ ደቂ ሰባት እዚ ከም ፈተና ስለ ዝኾነ ነዞም ሰባት እዚኣቶም ከምዚ ውግእ ዝካየድ መሬት ትንቀጥቅጥ ከምዚ ንሕና ብቱርክያ ነዊሕ ኣይኮነን ዝረኣናዮ መሬት ኣንቀጥቂጣ ክንደይ ሰባት ሞይቶም ክንደይ ያኒ እንታይ ዝበሃል ገዛውቲ ዓንዩ ፈሪሱ ቢሉ ገለመታት ሰባት ካብ ገዝኦም ያኒ ስብሓንላ ያኒ ወፂኦም ኣብ ቴንዳ ገለመታት ነብሩ ኣለዉ። እዚታት ኩሉ ሃዚ ያኒ ከዋርት ከውኒ ኣው እዚታት ናይ ስብሓን ናይ ዓለማዊ ዝኣመሰለ ፈተናታት ረብል ዓለሚን ስብሓን ወተዓላ ዘሕልፎ ይደልዮ ረብል ዓለሚን ስብሓን ወተዓላ ብኡ ገይሩ ንደቂ ሰባት ፍትኖም እቲ ሰብሪ ናቶም ክርኢ ወይ እንታይ እዮም ዝገብሩ እዞም ሰባት እዚኣቶም ምስ ተጨነቑ ገለመታት ክርኢ ምእንታን ረብል ዓለሚን ስብሓን ወተዓላ እዚታት ይደልዮ። ግን እንዳደልዮ እንከሎ ረብል ዓለሚን ስብሓን ወተዓላ ኣብዚ ፈትዎ ስለ ዝኾነ ኣይኮነን ደልዮ ዘሎ ረብል ዓለሚን ግን ደኣ ከም ፈተና በቲ ሓደ ያኒ ነገር ኣለና እንታይ ዝበሃል ማለት እዩ ኢራዳ ሸርዕያ ኣው መሺኣ ሸርዕያ ረብል ዓለሚን ስብሓን ወተዓላ በቲ ሸርዓዊ ድማ ያኒ ዝደልዮ ብዙሕ ነገራት ኣሎ ስለ ዝፈትዎ ስገዱ ጠይብ ኣስልሙ ካብ እንታይ ዝበሃል ካብ ሕማቕ ነገራት ርሓቑ እዚታት ፈትዎ እዩ ረብል ዓለሚን ስብሓን ወተዓላ። ሕጂ ሓንቲ መፈላለይት ኣብዘን ክልተ ነገራት ኣለዋ። እዚ ብዓይኒ ሸርዒ ረብል ዓለሚን ስለ ዝፈትዎ ግበርዎ ኢልና ግን ምርጫ ሂቡና ረብል ዓለሚን ስብሓን ወተዓላ ንሕና ንገብሮ ኣይንገብሮን እዚ ናባና እዩ። ከምቲ መብዛሕትኡ ደቂ ሰብ ጠይብ ኣብ ክሕዳት እዩ ዘሎ። መብዛሕትኡ ደቂ ሰብ ኣብዚ ንሕና ዘለና እዋን ጠይብ ኣብ ጥፍኣት እዩ ዘሎ። መብዛሕትኡ ሰብ ኣብ ድንቁርናን ኣብ ጸልማትን ዝነብር ዘሎ ኣብ ጀህሊ ይነብር ኣሎ። ስለዚ ሃል ፈጺሞሞ ዶ ነቲ ረብል ዓለሚን ስብሓን ወተዓላ ዝፈትዎ ነገር እሞ ዝኣዘዞ ረብል ዓለሚን ስብሓን ወተዓላ ኣይፈጸምዎን። ንምንታይ ማለት ለኣኑ እዚ ኣብ ትሕቲ ምርጫኦም ረብል ዓለሚን ዘእተዎ ስለ ዝኾነ እዚ እቲ ሸርዓዊ እዞም ኩላቶም ልኡኻት ተሰዲዶም እዚ ኩሉ መልእኽትታት ወሪዱ ካብ ረብል ዓለሚን ስብሓን ወተዓላ እዚታት ኩሉ ነቶም ደቂ ሰባት ካብ ጸልማት ናብ ብርሃን ካብ ሕማቕ ናብ ጽቡቕ ከእትዎም ረብል ዓለሚን ስብሓን ወተዓላ ግን ምርጫ ሂብዎም ረብል ዓለሚን ስብሓን ወተዓላ እዛ ነገር እዚኣ ደልዮም ንክቕበልዋ ወይ ድማ ደልዮም ክነጽግዋ። እታ ሓንቲ መፈላለይት ኣብዘን ክልተ ዘለዋ ኢራደ ከውንያ ወኢራደ ሸርዕያ ረብል ዓለሚን ስብሓን ወተዓላ ብናይ ዓለማዊ ሕግታት ዝደልዮ ነገራት ኣሎ። እዚ ብፍጹም ንዕኡ ጠጠው ከብሎ ዝኽእል የለን። ይጸልኦ እዩ ረብል ዓለሚን ስብሓን ወተዓላ ግን ይደልዮ ስለ ዝኾነ ረብል ዓለሚን ስብሓን ወተዓላ ምስቲ ኩነታት ናይ ዓለም ዘሎ ሕግታት ረብል ዓለሚን ስብሓን ወተዓላ ያኒ ሓንጢጥዎ ዘሎ ወይ ድማ ረብል ዓለሚን ስብሓን ወተዓላ መዲብዎ ዘሎ ወይ ድማ ረብል ዓለሚን ስብሓን ወተዓላ ያኒ ደልይዎ ዘሎ ካብዚ ማንም ጠይብ ድሕር ዝብል የለን። እዘን ነገራት እዚኣተን ፍጹማት እየን ልክዕ ከምተን ደልየን ረብል ዓለሚን ስብሓን ወተዓላ። እዚ ግን ክፍጽሞ እንከሎ ረብል ዓለሚን ክፍጽሞ እንከሎ ከምቲ ደልይዎ ዘሎ ረብል ዓለሚን ስብሓን ወተዓላ ጠይብ ስለ ዝፈትዎ ኣይኮነን። فالإرادة الكونية محققة ولا يوجد شيء يعرقلها። እዚ ናይ ኢራደ ከውንያ ንብሎ ዘለና ናይ ዓለማዊ ድልየት ናይ ረብል ዓለሚን ስብሓን ወተዓላ ኣብቲ ናይ ዓለማዊ ሕግታት እዚ ክውን እዩ። ንዑ ዝዕንቅፎ ነገር የለን ወድሕር ኣይብልን እዩ። እቲ ኢራደ ሸርዕያ ግን ረብል ዓለሚን ስብሓን ወተዓላ ጠይብ ይደልዮ እዩ ግን ይፍጸም ዶ ኣይፍጸምን እዩ እዚ ናብቶም ደቂ ሰባት ስለ ረብል ዓለሚን ስብሓን ወተዓላ ዘበሎ ማለት ዝሃቦ ማለት እዩ። ከልኪልዎም ካብ ብዙሕ ነገራት ተኸልከሉ ኢልዎም ስለ ዝጸልኦ እዚ ከልኪልዎ ዘሎ ረብል ዓለሚን ስብሓን ወተዓላ ሃል ይኽልከሉ ዶ ኣይክልከሉን እዮም እዚ ናብኣቶም ዝኣተወ ስለ ዝኾነ እሳቶም እዮም ዝጥየቑሉን ዝሕተትሉን ኣብ ትሕቲ ምርጫኦም ስለ ዝኾነ ብኡ እዩ ረብል ዓለሚን ስብሓን ወተዓላ ዝሓስቦም እምበሪ በቲ ናይ ዓለማውን በቲ ናይ ሕግታት ናይ ዓለም ረብል ዓለሚን ደልይዎ ዘሎ ብኡ ኣይኮነን ነቶም ደቂ ሰባት። እዚ ድልየት ናይ ረብል ዓለሚን ስብሓን ወተዓላ ኣብቲ ድልየት ናታቶም ግን እቲ ተኸልከልዎ ተኸልኪሎም ዶ ኣይተኸልከሉን እቲ ዝደልዮ ዝኣዘዞ ተፈጺሙ ዶ ኣይተፈጸመን ኣብዚ ረብል ዓለሚን ስብሓን ወተዓላ ነዞም ሰባት እዚኣቶም ይሓቶምን ይጥይቖምን ማለት እዩ። ኣብቲ ሕጂ ኣብዚ ሓላፍነት ንሕና ዝሃቦም ኣቲና ማለት እዩ። ኣብቲ ሓላፍነት ዝሃቦም ኣብቲ ሓላፍነት። እወ። ጠይብ ናብዚ ሕጂ ምስኡ መሰጋገሪ እወ። تفضل أبو እንሻላ። ኣቡ ሓምዛ። እወኒ፣ ሕጂ እዚ ኩሉ ከልኪልዎ ዘሎ ረብል ዓለሚን ስብሓን ወተዓላ ሓራም፣ እዚ ናብ ኩፍሪ የውድቕ እዩ፣ እዚ ካብኡ ተኸልከሉ፣ ኣብ ምንታይ እዩ ዝኣቱ እዚ ማለት እዩ? ንምንታይ ደኣ ረብል ዓለሚን ጠጠው ዘየበሎ? ንምንታይ ደኣ? ላ፣ ረብል ዓለሚን ደልዩ እዩ እዚ እኮ። እዚ እኮ ፈተና እዩ። ክእለት ሂቦም ነቶም ደቂ ሰባት ጽቡቕ ክገብሩ፣ ሕማቕ ክገብሩ። እሱ እኮ እዩ ክኢልዎም። እሱ እኮ እዩ፣ ያኒ፣ ምርጫታት ሂብዎም። ግን ደኣ ኸኒ ረብል ዓለሚን ስብሓን ወተዓላ በቲ ናይ ሕጊ ናቱ፣ በቲ ናይ ሸርዓዊ ሕጊ፣ ያኒ፣ ረብል ዓለሚን ዝፈትዎ፣ ንዓኣቶም ዝጠቕሞም ረብል ዓለሚን ስብሓን ወተዓላ ኣፍሊጥዎም፣ ኣርእይዎም፣ እንታይ እዩ ጽቡቕን እንታይ እዩ ሕማቕን፣ ካብቲ ሕማቕ ተቆንጠቡ፣ ካብኡ ረሓቑ ኢልዎም፣ እቲ ጽቡቕ ድማ ይግበሩ ኢሉ ረብል ዓለሚን ስብሓን ወተዓላ፣ ጠይብ፣ ምርጫ ሂብዎም። ይገብርዎ ኣይገብርዎ መዝናቶም እንታይ እዩ ዝበሃል ማለት እዩ። ሕጂ ኣብኡ ኢና ዘለና። እዚኣ እንድሕር ደኣ ተረዲእና፣ ኣብዚ ናይ ስሕሪ ገለመታት ክኾኑ እንከሎ፣ ኣበይ ደኣ ኣሎ ኣላህ ስብሓን ወተዓላ? ንሕና ክንውጻዕ እንከለና፣ ንሕና ክንጉዳእ እንከለና፣ ረብል ዓለሚን ስብሓን ወተዓላ እዞም ሰባት እዚኣቶም ኣብሪህሎም እዩ። ጠይብ፣ ንዓኻ ድማ በቲ ሓደ ሸነኽ፣ ወላሂ፣ ሓደ ሰብ እንታይ ይብሎ ሰይድና ሙሓመድ ሰለላሁ ዐለይሂ ወሰለም፣ "ማ ምን ሙሲበትን ኢላ፣ ጠይብ፣ ያኒ ብዘንብ።" ያኒ ሓደ ሰብሲ ጉድኣት ብፍጹም ኣብኡ ክውዕልን እዩ፣ ኣብዚ ሰብ እዚ። ጠይብ፣ በጀካ ብሓደ ጌጋ ንሱ ተጋገዮ። ብሽ ኢሎሙና ሰይድና ሙሓመድ ሰለላሁ ዐለይሂ ወሰለም፣ "إن الله لا يحرم الرزق، يعني، لا يحرم العبد الرزق بذنب أصابه." ረብል ዓለሚን ስብሓን ወተዓላ ንሓደ ሰብ ካብቲ ትምነዮ ስራሕ፣ ካብቲ ትምነዮ ርዝቂ፣ ካብቲ ደልዮ ዘሎ፣ ጽዕረሉ ዘሎ ብዙሕ ነገራት ረብል ዓለሚን የብኩሮ። ንዑ ይኸልፎ ብሓንቲ ዘንቢ፣ ብሰንኪ ሓንቲ ዘንቢ እዚ ሰብ እዚ ዝፈጸመ። ንሕና እንድሕር ደኣኒ ኣብ ኣሽሓት ዝኣመሰለ ዘንብታት ንጋለበጥ ኣለና እንድሕር ኮይና ኣብ መዓልቲ ወይ ኣብ ሰሙን ወይ ኣብ ወርሒ፣ ጠይብ፣ ካብ ክንደይ ነገራት ንሕና ተቢልና ኣለና፣ ተኾሊፍና ኣለና። ካብ ክንደይ ነገራት፣ ጽቡቕ ንዓና ጠቕመና ንሕና ንትምነዮ፣ ጠይብ፣ ያኒ ተኸሊእና ኣለና፣ ያኒ ኣደም ብሰንኪ መን? ብሰንኪ ናትና፣ ያኒ ተግባራትን ብሰንኪ ዘይምጥንቃቕና፣ ብሰንኪ ያኒ ካብቲ ተኸልኪልና ዘለና ዘይምኽልካልና፣ ወይ ድማ እቲ ረብል ዓለሚን ደልዮ ዘሎ ካባና ዘይምፍጻምና። ፈኣብዚ ኣቱ እዚ ሕቶ፣ እቲ ቀደር ናይ ረብል ዓለሚን ስብሓን ወተዓላ ነዛ ሰበይቲ እዚኣ፣ ጠይብ፣ ውላድ ንኻይህልዋ ንበሎ ሕጂ ን2 ዓመት፣ ን5 ዓመት፣ ን10 ዓመት፣ ጠይብ፣ ክድንጉ እያ። ብሰንኪ ምንታይ? ብሰንኪ ተግባር ደቂ ሰባት ዝገብርዎ። ወረብል ዓለሚን ስብሓን ወተዓላ ነዚ ነገር እዚ ሓይሊ ሂብዎ እዩ። ረብል ዓለሚን ስብሓን ወተዓላ ነዚ ነገር እዚ ንክኸውን ደልይዎ እዩ። ረብል ዓለሚን ኣበይናይ፣ ያኒ ድሌት ማለት እዩ፣ ኣብቲ ናይ ዓለማዊ፣ ስለ ዝፈትዎ ማለት ኣይኮነን። ወይ ድማ ረብል ዓለሚን ስብሓን ወተዓላ ነዚ ሲ፣ ያኒ ኣቢልዎ፣ ያኒ፣ ኣጽዲቕዎ ማለት ኣይኮነን። ግን ደኣ ኸኒ ከልኪልዎ ረብል ዓለሚን ስብሓን ወተዓላ ነዛ ሰበይቲ እዚኣ ብሰንክኡ ን5 ዓመት ዝኸውን፣ ን10 ዓመት ዝኸውን ክድንጉ እያ ካብ ጥንሲ ወይ ድማ ያኒ ካብ ውላድ። ብሰንኪ ምንታይ እዩ? ብሰንኪ፣ ጠይብ፣ ገሊኦም፣ ያኒ ሓሳዳት ኣብቲ ስድራ ቤት ዘለዉ ድዮም ወይ ድማ እቶም ጸላኢያ ወይ ገለመታት ሓደ ነገር ክገብሩላ እዮም ነዛ ሰበይቲ እዚኣ ወይ ከምዝን ከምዚ ክገብሩላ እዮም። ብሰንክኡ እዛ ሰበይቲ እዚኣ ን10 ዝኸውን ወይ 20 ዓመት ዝኸውን ወይ ድማ ስብሓንላ ሙምኪን ኣይትወልድን እዛ ሰበይቲ እዚኣ። ፈረብል ዓለሚን ስብሓን ወተዓላ ውላድ ዘይምሃባ፣ ጠይብ፣ እዚ ንሱ ደልይዎን ወሲንዎን ኣሎ ረብል ዓለሚን ስብሓን ወተዓላ። ግን እቲ ምኽንያት ናብኡ ዘብጽሕ ድማ፣ ጠይብ፣ እቲ ደቂ ሰባት፣ ያኒ፣ ዝገብርዎ ማለት እዩ። እቲ ክፋእ ዝገብርዎ ፈንምንታይ ገሊኦም ማለት እዩ። እወኒ፣ ሕጂ፣ ጠይብ፣ ኣቡ ሓኒፋ፣ ምናልባት ምስቲ ሕጂ ንሪኦ ዘለና ማለት እዩ፣ እዚ ስሕር እዚ ኣብ ማሕፀን ክገብርዎ ከለዉ፣ ፍዕለን እዚ እቲ ቆልዓ እዩ ንሪኦ ዘለና ኣብ ማሕፀን ዘሎ። ነዚ እዚ ንኸይውለድ ንኸይግበር እዮም ዝገብርዎ ዘለዉ፣ ንኸይፍጠር ብመሰረቱ ማለት እዩ። ሕጂ ኣይዋ። ካብ መጀመርታ እንድሕር ርኢናዮ፣ ብፍላይ ኣብታ ጓል ኣንስተይቲ ንርኣይ፣ እቲ ወዲ ተባዕታይ ሕጂ ጽቡቕ ኣሎ ንበሎ፣ ሓንቲ ነገር ጸገም የብሉን። ግን እቲ ነገር ሕጂ ኣብ ጓል ኣንስተይቲ ገይሮሞ ኣለዉ። እንታይ ዓይነት ተግባራት እዮም ዝፍጽሙ ነዚ ነገር እዚ? ከመይ ገይሮም እዮም ዝገብርዎ? ኣብቲ ማሕፀንስ እንታይ እዮም ዝገብሩ? ንኣብነት እዚ ማሕፀን ሕጂ ንሪኦ ዘለና ክልተ እንቋቑሖ ዘለዎ ማሕፀን እዩ። ስለዚ እወ። ኣብዚታት እንታይ እዮም ሕጂ ዝጥቀሙ ዘለዉ? ንኣብነት ኣብታ ናይ መጨረሻ እንድሕር ርኢናያ ኸዓ ቀጻሊት ዘላ፣ እዚ ንኣብነት ክንሪኦ ንኽእል። እዚ ሕጂ ሓደ ካብቲ ከይጠንስ ምእጋድ ዝገብርዎ ማለት እዩ። ማሕፀን እዚ ኣብ ዝተፈላለየ ቦታ ከም ዕቑታት ገይሮም፣ ናብቲ ማሕፀን ከይኣቱ ድዩ፣ ምስቲ እንቋቑሖ ከይራኸብ ድዩ፣ ወይ ዝተፈላለዩ ነገር ዝዕፀውን ኣሎ። ሓደ ሓደ ግዜ እውን ከምኡ ዝመፀን ኣንስትዮ ፈፂሙ ዝዕፀው ጨሪሹ እውን ኣሎ። ከምኡ ዝብላ እውን ኣለዋ። ሕጂ ብሓፈሽኡ ብኸመይ ገይሮም እዮም ዝገብርዎ ኣብዚ ኩሉ ስሩ ንሪኦ ዘለና ማለት እዩ ስእልታት? ሓንቲ ነገር ኣላ ንኩላትና፣ ያኒ፣ መሰረታዊ ዝኣመሰለት ነጥቢ ኩላትና ክንርዳእ ዝግባኣና። እቲ ስሕሪ፣ ጠይብ፣ ካብ ክእለትናን ካብ ዓቕመን ካብ ኣስተረድኦናትና ወፃኢ ስለ ዝኾነ፣ ብፍጹም ሓደ ሰብ ነታ ስሕሪ ከምዚኣን ከምዚኣን ጌራ እትሰርሕ ክብል ዝኽእል ሰብ የለን። ለኣኑ እዚ እንታይ ዝበሃል እዩ? ከምዚ፣ ያኒ፣ ገይብ እዩ። ከምኡ እዮም እቶም ዑለማ ኩሉ ግዜ ነቲ ስሕሪ ከብልዎ ክገልፅዎ እንከለዉ ይብሉ። ጠይብ፣ ያኒ፣ ኩሉ ኣምሪን ለጢፊን ያኒ፣ ኸፍየ፣ እንታይ ዝበሃል፣ ያኒ፣ ዑሊመ ኣተሩሁ ወኸፍየ፣ ያኒ፣ ኩንሁሁ ወከይፍየቱሁ ኣው ሰበቡሁ። ከመይ ገይሩ እዩ ዝሰርሕ እዚ ስሕሪ እዚ? እዚኣቶም ኡፍ ምስ በሉ፣ ሓታ እቲ ሳሕር እኮ ዝገብርን ዝፍጽምን ዘሎ፣ እተን ዝበሃላ ምስ በለን ክጥምር እንከሎ ነቲ ገመድ ድዩ ወላ ነቲ ፈትሊ ድዩ ዳሕራይ ቱፍ ኢሉ፣ እዚኣ ጥማር ኣብ ኢደይ ኣላ፣ ኣብ ኢደይ ኣላ፣ ኣብዚኣ ኣላ ሕጂ ኣደምሶን። ጠይብ፣ ሓደ ሰብ ኣብ ኣሜሪካ ኮይኑ ወይ ያኒ ኣብ ሳውት፣ ያኒ ኣፍሪካ ኮይኑ፣ ጠይብ፣ ኣሽሓት፣ ያኒ ኪሎሜትራት ኣብ መንጎና ሽዓ ንሽዓ ሰብ እዚ ይሓምም ወይ፣ ያኒ፣ ስብሓንላህ ይእሰር ወይ ሰብኣይን ሰበይትን ይፋትሑ ብሰንኪ ናይዛ ነገር እዚኣ ያኒ ኣብ ርሑቕ ቦታ ኮይና ተገቢራ ዘላ። ነዚ ሰብ እዚ ሃል ብዋይፋይ ድዩ ዝኸይድ፣ ሃል ብብሉቱት ድዩ ዝኸይድ፣ ሃል ብኢንተርነት ድዩ ገለ መታትልካ ንስኻሲ ነዚታት ከተቕርቦ ከምዚ ምሻለካ ከምዚ ርኢኻ ኣላ። ሕጂ ኣነ መሰጅ ሰዲደ ናባኻ እንታይ ዝበሃል ሰዲደልካ ብዋትሳፕ ሽዑ ንሽዑ በፂሓትካ ከመይ ገይሩ እዚ ዲጂታል ኸይድ ኣሎ ገለ መታት ኢልና እዚ ጀሪማ ንዓይ ከምዚ ገበን ኮይኑ ይረኣየኒ። እዚ ናይ ብሓቂ እንታይ ዝበሃል እዩ? ንምንታይ ማለት ለኣኑ እዚ ነገር እዚ ጠይብ፣ ክፍለጥ ኣይከኣልን እዩ። ከመይ ገይሩ እዩ ዝገብር ዘሎ? ከመይ ገይሩ እዩ ዝሰርሕ ዘሎ? ከመይ ገይሩ እዩ እቲ ነቲ ሰብ ዝጎድኦን ዝሃስዮን ዘሎ? እዚ ወፃኢ ካብ እንታይ ዝበሃል ካብ ሕልናን ካብ፣ ያኒ ዓቕሚ ናይ ወዲ ሰብ ስለ ዝኾነ ኣግህድ ኣቢልና ንብል ከመይ ገይሩ ይሰርሕ ካብ ዓቕሚ ናይ ወዲ ሰብ። እዚ ከምቲ ድህሱስ ዝኣመሰለ ነገራት ኣይኮነን። ናይ ፕሮግራሚንግ ናይ ኮምፒውተር ከመይ ጌርካ እዩ እቲ ሲ፣ እቲ ላንጉጅ ዘሎ ምሽ እቲ ቋንቋታት ናይ ሲ ፕላስ፣ ፓስካል ገለመታት ዝበሃል ከምኡ ኣይኮነን። ጠይብ፣ ወይ ድማ ከምዚ ናይ እንታይ ዝበሃል ኣይኮነን፣ ከምዚ ናይ ኢንተርነት ዝሰርሕ ገለመታት ኣይኮነን፣ ከምዚ ናይ ኤሌክትሪሲቲ ኣይኮነን፣ ከምዚ ናይ ቴሌፎን ከመይ ገይሩ ይድወል ከምኡ ኣይኮነን። እዚ ነገራት እዚ ኣብ ኣምልኾት ናይ ወዲ ሰብ ክኣቱ ክእል ስለ ዝኾነ ንሕና ክንገልጾ ንኽእል ኢና። እዚ ከምዚ ከምዚ ጌርካ መንፈሳዊ እዩ፣ ከምዚ ገይረ እዩ። ኣቡ ሓኒፋ፣ ከምዚ መንፈሳዊ ዓለም ዝብልዎ ይኸውን ዶ? ከምዚ መንፈሳዊ ዓለም ማለት ንሓደ ይድሪኦ ማለት እዩ። እዋ። ብዝበጥ ገይብ እዩ። ገይብ ንዓና ኸላስ ገይብ እያ እዚኣ ነገር እዚኣ። ከመይ ገይሩ ዝሰርሕ ኣላሁ ኣዕለም። ግን ደኣ ኸኒ ንሕና እንታይ ኢና ንርኢ ማለት እዩ? ክልተ ነገራት። እቲ ኣሰር ናቱ ቅድም ቀዳድም እዚ ፍልጠትን ዕልምን ስትራክቸር ዝኾነ ዕልሚ እዩ። ናቱ ኣገባባት ኣለዎ። ሃሁ እንዳበልካ ትመሃሮ ተብሎ ገለ መልታት። ጠይብ፣ ዳሕራይ ድማኒ እቲ ኣሰር ናቱ ምስ ተገበረ ድማኒ ንሪኦ። ሓደ ሰብ ሓሚሙ፣ ሓደ ሰብ፣ ስብሓንላህ፣ ያኒ ምኻድ ስኢኑ፣ ሰበይቲ ክትጠንስ ኣይከኣለትን። ገለመታት እዚታት ከመይ ገይሩ እዩ ዝሰርሕ? ጠይብ፣ ኣላሁ ኣዕለም። ግን ንሕና ንፈልጥ ከምቲ ዝበለና ረብል ዓለሚን ስብሓነ ወተዓላ፣ ፈየተዓለሙነ ሚንሁማ ማ ዩፈሪቁነ ብሂ በይነ ልመርኢ ወዘውጅህ። ጠይብ፣ እዞም ደቂ ሰባት ካብቶም ሸጣውንቲ፣ ጠይብ፣ ተማሂሮም ከመይ ገይሮም እዮም ንሰብኣይን ሰበይትን ዘፋትሑ ወይ ድማ ሰብኣይን ሰበይትን ዘጻልኡ? እንተ ደኣ ንስኻ ብቓላትን ብሓደ ነገራት ንስኻ ትንድዶ፣ ጡፍ ትብሎ፣ ትዓብጦ፣ እንታይ እዩ ዝበሃል፣ ኣብ መሬት ኩዒትካ ትደፍኖ፣ ሽዑ ሰርሕ። እዚ ነገር እዚ ምስ ተዓበጠ፣ ምስ ተቐበረ፣ ምስ ኣበለ፣ ሽዑ ሰርሕ ማለት እዩ፣ እዚ ስሕሪ እዚ። ወይ ድማ ምስ እንደድዎ፣ ምስቲ ዕጣን፣ ወዲ ዕጣን ኡፍ ምስ በልዎ፣ ገለመታት ምስ ተኸኸ፣ ገለመታት፣ ያኒ፣ ሪሃላ ትኪ ምስ ኮነ፣ ሽዑ ሰርሕ። ወይ ድማ ሓንቲ ወረቐት ጽሒፎም ብሓደ ነገር ደልይዎ ዘለዉ ኣብ፣ እንታይ ዝበሃል፣ ኣብ ኦም የንጠልጥልዋ፣ ንፋስ ክወቕዓ እንከሎ እቲ ሰብ እቲ ኣብ ዘለዎ፣ እንታይ ዝበሃል፣ ያኒ፣ እቲ፣ እንታይ ዝበሃል ናቱ ይቕየር፣ እቲ ሃዋሁ ናቱ ይቕየር። ጠይብ፣ ካብ ፈታዊ ዝነበረ ናብ ጸላኢ፣ ካብ ዝስዕቕ ዝነበረ ናብ ብኽያት፣ ካብ፣ ያኒ፣ ስብሓንላህ፣ ያኒ፣ ንሽጥ ዝነበረ ዝጓየ ገለመታት፣ ኻላስ ኣብ ሓደ ኩርናዕ ተጨቢጡ ክሰርሕ ኣይክእል ገለመታት። እዚ ኩሉ፣ ጠይብ፣ ብሰንኪ ናይዚኢታት ዝገብርዎ ዘሎ። ከም ዝበልናይ፣ እዚ ናይ ካብቲ ናይ መንፈሳዊ ዓለም ስለ ዝኾነ፣ ንሕና ብዘይ እንታይ ዝበሃል፣ ያኒ፣ ነብስና ካየድክምና ንብል፣ ኻላስ ከመይ ገይረ ዝሰርሕ ኣለዋ። ግን እተን ዝተፈላለየ ዓይነት ናይ ስሕሪ ዘለዋ ኣደምሶን፣ ነዛ ሰበይቲ እዚኣ እንድሕር ደኣ ክትጠንስ ዘይደለዋ፣ እንታይ ዓይነት እዮም ዝገብሩ? ያኒ፣ ዝተፈላለየ ዓይነት ኣሎ። ኣሎ ገሊኡ ዘንድድዎ፣ ኣሎ ገሊኦም፣ ያኒ፣ ኣብ ማይ ኣሕቂቖም ዘስትይዎ፣ ዘብልዕዎ ንሓደ ወዲ ሰብ። ወይ ድማኒ ኣብ ብልዒ እንታይ ዝበሃል ዝሕውስዎ ማለት እዩ። ወይ ድማኒ ያኒ፣ ከም፣ እንታይ ዝበሃል፣ ከምዚ ቦደራ ዓይነት፣ ከምዚ ናይ ሕሩጭ ዓይነት ገለመታት ኣሎ። ጠይብ፣ ኣብ ሙምኪን ኣብ፣ እንታይ ዝበሃል፣ ኣብ መገዲ ናይ ወዲ ሰብ እዮም፣ ያኒ፣ ይንስንስዎ፣ ይረግጾ፣ ሓደ ነገር ይኸውን፣ ከምኡ እንዳበልካ ዝነድድ፣ ተኳዒቱ፣ እንታይ ዝበሃል፣ ዝቕበር፣ ኣብ ማይ ዘብልዎ፣ እዚታት ዝተፈላለየ ዓይነት ናይ እንታይ ዝበሃል ኣለዎ፣ ኣገባባት ኣለዎ ማለት እዩ። እንታይ እዩ ዝኸውን? እዛ ሰበይቲ እዚኣ፣ ጠይብ፣ ከምቲ ዝበልካዮ ሕጂ ኣብዛ ስእሊ ክንሪኣ ዝጸናሕና ቅድም ኣቢልካ፣ ቅድሚ እዚኣ ዝነበረት፣ ያኒ ኣደምሶን፣ እቲ ሃል ኣብቲ ርክብ፣ ኣብቲ ናይ፣ ያኒ ስጋዊ ጸውቲ እንታይ ዝበሃል ዘሎ ኣብ መንጎ ሰብኣይን ሰበይትን ኣብ ሽዑ ዘበላሽዎ፣ እዚኣ ሓንቲ እንታይ ዝበሃል፣ ሓንቲ እንታይ ዝበሃል፣ ሓንቲ ስጉምቲ ኣሎ። ድማ እቲ ማይ፣ እቲ እንታይ ዝበሃል፣ ናብ እቲ ማህፀን ናይ ዝበፅሐ ሽዑ ዘብልዎ ሽዎ ኣሎ። ይዝከረኒ ኣነ ሓዲስ ናይ ሙሓመድ ሰለላሁ ዐለይሂ ወሰለም፣ ሓምና ብንቱ ጃሕሽ መፂኣ ኢላቶ፣ "إني كنت أحاض حيضة شديدة." ያ ረሱሉላህ፣ ኣነ ኣብቲ እዋን ናይ ወርሓዊ ወይ ማለት ናይ ኣዴታተይ ዝመፀኒ፣ ክመፀኒ እንከሎሲ፣ ሱብሓነላህ፣ እቲ እንታይ ዝበሃል፣ ከምዚ ቡምባ ተኸፈተ፣ እቲ ማይ፣ ያኒ፣ እንታይ ዝበሃል፣ ከመይ ገይሩ ጃሕ ኢሉ ዝኸይድ፣ ከምኡ ድማ እቲ ደም ክመፅእ እንከሎ፣ ያ ረሱሉላህ፣ ጠይብ፣ ከምኡ ኸውን። فلما رسول الله صلى الله عليه وسلم، "إنما تلك ركضة من ركضات الشيطان." እዚኣ እኮ፣ ያኒ፣ ሓደ ኣገባብ እቲ ሸይጣን ዝጥቀመሉ። ነዛ ሰበይቲ እዚኣሲ፣ ሪሃላ፣ ጠይብ፣ ከሳቅያ ምእንታን። ሒዝዎ፣ ይዓቑሮ ይቕኒ። ይዓቑሮ ይመፅእ፣ ያኒ፣ ስብሓንላህ፣ እንታይ ትብለካ ማለት እዩ እታ ሰበይቲ? ጠይብ፣ ኣነ ሬጉለር ኣይኮነን እቲ እንታይ ዝበሃል፣ እቲ ናይ ወርሓዊ እንታይ ዝበሃል ዝመፃኒ ሲ፣ ንሓንሳብ ቀልጢፉ መፅእ፣ ንሓንሳብ ትድንጉ፣ ክልተ ወርሒ፣ ሰለስተ ወርሒ ሓልፍ። ጠይብ፣ ኣነ እንታይ ዝበሃል ከየበልኩ፣ ዳሕራይ ትመፅእ፣ ዳሕራይ መፅያ ድማኒ ወዲአ ምስ በልኩ ድማኒ፣ ኻላስ ተጠሂረ ቢለ ገለመታት ሰላተይ ምስ ጀመርኩ ድማ ድሕሪ ክልተ መዓልቲ ትመፀኒ። እዚ እቲ ቀዳማይ እንታይ ዝበሃል ምልክት ንሪኦ ማለት እዩ፣ ያኒ፣ ኣደምሶን። ኣብ ምንታይ ክበፅሕ ደልየ ዘለኹ? ኣብቲ ማህፀን ንሓንሳብ እቲ ሸይጣን ነቲ ቱቦ ናይ እንታይ ዝበሃል ዘሎ፣ ነቲ ናይ ደም ገለመታት ዘሎ ንዑ ፃወተሉ። ንዓኡ ይዓግቶ፣ ቁሩብ የውፅእ። ጠይብ፣ ንዑ ይወቕዖ እሞኒ ማለት ከምዚ እንታይ ዝበሃል የብሎ፣ ያኒ ከምዚ ይፀምቆ። ጠይብ፣ ካብ እንታይ ዝበሃል፣ ካብ መጠን ንላዕሊ ያኒ ወርድ፣ ሒዝዎ ቅኒ፣ ተዓጊቱ ቅኒ፣ ከምኡ እንዳበለት እዛ ሰበይቲ እዚኣ ተርእዮ ምልክታት፣ እዚ ሓደ ካብቲ ቀዳማይ ምልክት ማለት እዩ፣ ኣደምሶን። ኣብቲ ናይ ማህፀን ዘሎ፣ ምስቲ ደም ናይ እንታይ ዝበሃል ዝመፅእ፣ ነቲ ማህፀን ከፅርዮ ማለት እዩ፣ ኖ? ናይ ወርሒ ወርሒ እንከሎ፣ እተን ዘይተጠቐማላ ወይ ድማ ዘይተበላ፣ ያኒ ዘይተጠቐምናለን ዘለዋ፣ ያኒ እንቋቑሖ ኣብቲ እንታይ ዝበሃል ዘሎ፣ ኣብቲ ናይ ማህፀን ዘሎ ክብል ኣለዎን። ተወዲኡ እቲ ኤክስፓየር ኮይነን ክወፅእ ኣለወን። ጠይብ፣ ሓድሽ ክመፅእ ምእንታ ማለት እዩ። ኣብዛ ወርሒ እዚኣ ከምኡ እንዳበለ ረብል ዓለም ስብሓነ ወተዓላ ፍጥራ ናይታ ጓል ኣንስተይቲ ቢልዎ ማለት እዩ። ሕጂ ነዚ ዝሓፅብ እቲ ደም ናይ ወርሒ ማለት ከየበልካ ከለኻ ምስኣ፣ ሕጂ ንኣብነት ኣብቲ ንዛረቦ ዘለና ኣብዚ ናይ ብፍላይ ድማ ንሱ ሒዝዎ ፀንሕ እሞ ድሓር ወይ ከዓ እቲ ባላንስድ ዘይምዃን ኣብቲ ናይ ናታ ፔሪድ ባዕሉ ባላንስድ ዘይምዃን ሓደ ካብቲ ምኽንያታት ክኸውን ይኽእል። ጠይብ፣ ኣብዚ ውሽጢ ሕጂ እንታይ ኣሎ? ገለ ናይ ሆርሞናት ፀገም ዘለዎም ኣለዋ። ናይ ሆርሞን ፀገም። እዚ እቲ ሆርሞን ንገዛ ርእሱ ባላንስ ዘይምዃኑ፣ ናይቲ ጥንሲ ጉዳያት ከበላሽዎ ይኽእል እዩ። ስለዚ ሕጂ ምናልባት፣ ንሱ ናብዚ ናይ ሆርሞን ምዝያድን ዝያዳ ምግባርን ወይ ከዓ ምጉዳልን ኣብቲ ናይ ሆርሞን ከብቲ ውሽጢ ኣትዩ ክፃወቶ ዝኽእል ነገራት ክህሉ ዶ ይኽእል? ኣሎ። እዚ እኮ ንሕና በብስጉምቲ ኢና ንወስዶ ዘለና፣ ያኒ፣ ኣደምሶን ሓወይ ኢልና ኣብቲ ናይ መጀመርታ፣ ኣብቲ ናይ ፆታዊ ዘሎ ርክብ መንጎ ሰብኣይን ሰበይትን። ጠይብ፣ ዳሕራይ እቲ እንታይ ዝበሃል ኣብ ማህፀን ምስ በፅሐ፣ ጠይብ፣ ምእንታን ክባላሸው ከምዚ ዝገብሩ። ኣብቲ ሆርሞናት ናታ ድማኒ፣ ስብሓንላህ፣ ነዚ ሆርሞናት ከምዚ ዝበልካዮ ድማኒ ፃወትሉ። ክብለና እንከሎ ረሱሉላህ ሰለላሁ ዐለይሂ ወሰለም፣ "إن الشيطان يجري من ابن آدم مجرى الدم." ያኒ ሓደ ካብቲ ዕቡድ፣ ያኒ እቲ ስጋና ዘሎ፣ እቲ ቅልፅምና ዘሎ፣ እዚ እኮ እንታይ እዩ ዝበሃል እዩ? ከምዚ ተበለ እዩ፣ ያኒ ተኸፈተ እዩ፣ ከፋት እዩ እዚታት። እቲ ዕፁው ዘሎ ብቐሊል ሓደ ነገር ክኣትዎ ዘይክእል፣ ላ ጀራሲም ወላ ማይክሮባት ወላ እንታይ፣ ብቐሊል ክኣትዎ ዘይክእል፣ ምሽ ኣይኣትዎን እዩ፣ ብቐሊል ክኣትዎ ዘይክእል። ጠይብ፣ እቲ ቱቦ ናይ ደም ዘሎ ሕቱም እኮ እዩ። ጠይብ፣ ሕጂ ናብኡ ንክበፅሕ ክኣትውን ክወፅን ከም ድላዩ ኣብ ቃሕ ዝበሎ እንታይ ዝበሃል ሲ ክእለት ዘለዎ ዓይነት ፍጡር ረብል ዓለሚን ስብሓነ ወተዓላ ዝፈጠሮ ሸይጣን። ጠይብ፣ እንታይ ኢሉ እቲ ሆርሞናት ናትና ገለመታት መብዛሕትኡ እንታይ ዝበሃል ኣለዎ፣ ርክብ ኣለዎ ምስቲ ናይ እንታይ ዝበሃል ናትና፣ ምስቲ ናይ ደም ናትና። ፈኣብኡ ንሱ ኣትዩ እንተ ደኣ ናብቲ ቱቦ ናይ ወዲ ሰብ፣ ናብቲ ናይ ደም ናይቲ ወዲ ሰብ ኣትዩ ኮለል ክብል ክእል እንድሕር ኮይኑ እዚ ፍጡር እዚ ከም ዝኣመሰለ ዓቕምን ከም ዝኣመሰለ ክእለት ዝሃቦ ረብል ዓለሚን ስብሓን ወተዓላ ካልእ ከበላሹ ክእል ኣደምሶን ክብሉና እንከለዉ ረሱሉላህ ሰለላሁ ዐለይሂ ወሰለም الطاعون وخزة من وخزات أعدائكم من الجن. ጣዑን እዚ ካንሰር እዚ ሕማም ገለ መታት እወኒ እዚታት እብሉና ረሱሉላህ ሰለላሁ ዐለይሂ ወሰለም وخزة أو طعنة من طعنات أعدائكم من الجن. ብጅን እኮ እዩ እንታይ ዝበሃል እዚ ኣብኡ ይወግኣካ ይወግኣካ ነዛ ነገር እንተ ደኣ ንእሽተይ እንታይ ዝበሃል ምልክት ገለመታት ረኺቡ ናብኣ ኮንሰንትሬት ገይሩ ንዓኣ ይሓኻኽኻ የብላ ገለመታት ክሳብ ዘበላሽዋ ንዓ። እሞ እቲ ካንሰር ገለመታት መብዛሕቱ ብከምዚ ዝጅምር እንድሕር ደኣ ኮይኑ ወይ ድማ ንመዚታት ክርክብ ዘለዎ እንድሕር ደኣ ኮይኑ ጠይብ ካልእ ክገብር ክእል እቲ ጅን ማለት እዩ። እዚኣ ጠይብ መብል ሳልሰይቲ ነጥቢ። መብል ራብዓይቲ ነጥቢ ኣደምሶን ጅኒ ወይ ድማ ጅንያ ኣላ። ኣብ ሓደ ሓደ ካልቸር ኣብ ሓደ ሓደ ባህርያት ናይ ሰብ እንታይ ይብልዋ ማለት እዩ እሙ ስብያን ኣደ ቆልዑት ገለ ማለት እንታይ ማለት እያ? ንሳ ኣብታ ማህፀን ኣትያ ጠይብ ንዓመታት ኮፍ ኢላ ናብኡ በቃ እንታይ ትገብር ማለት እዩ? ናታ ዘላ ታራ ኩልማ እዛ ሰበይቲ እዚኣ ስብሓንላህ ትጠንስ ተበላሽዎ ነቲ እንታይ ዝበሃል ሽዑ ንሽዑ። ጠይብ 2 ወርሒ፣ 2 ወርሒ ፍራ 3 ወርሒ እንታይ ድብለካ እታ ሰበይቲ ማለት እዩ? ወላሂ መስካረጅ ጠይብ እስቃጥ ወይ ድማ እንታይ ዝበሃል ኮይኑኒ ሰቀጥ ምን ልጀኒን እንታይ ዝበሃል እወን ይወርድ። ጠይብ 3 ወርሒ ኸላስ ተቋሪፃ ትቕኒታ እንታይ ዝበሃል እቲ ደም ኸላስ ትርኢ ማለት እዩ። ንሳ እቲ ምልክታት ከምቲ ንሳ ትፈልጦ ናይ ጥንሲ ናይ ገለ ጠይብ ኸላስ ጠንስ ጠኒስ ኣለኹ ገለመታት እናበለት እንከላ 3 ወርሒ ካይ ማለት ገለመታት ይወድቕ። ከምኡ እንዳበልካ ናይዚ ምልክታት እንታይ እዩ? እዛ ናይ ኡም ስብያን እቲ ንፋሕ ዳሕራይ ኣብዚ ናይ እንታይ ዝበሃል ናታ ኣብዚ ናይ ኣብ ግዜ ናይ ጥንስሕና ኖርማል ሓንቲ ሰብ ኩሉ ግዜ ከም ዘስምዓኒ እዚ ናይ ኢደይ ኣብቲ ናይ ከብደይ ዘሎ ኣብቲ ናይ እንታይ ዝበሃል ዘሎ እዚ ናይ ቆሎን እቲ ናይ ኮሎን ገለመታት ዝብሉ ፀጋመይቲ ዘላ ትንፋሕ ማለት ስምዓ ገለ ዳሕራይ ኣብኡ ሓደ ነገር ፈለኽለኽ ዝብል ከምዚ ቆልዓ ዘሎ ፈለኽለኽ ይብል ከምዚ በቃ ነቲ እንታይ ዝበሃል ወቕዖ ነቲ ናይ ማህፀን ናታ ዘሎ ዝወቕዖ ገለመታት። ኣነስ ከምዚ ጥንሲ ኣለኒ ወይ ድማ ከምዚ ናይ ጥንሲ ዓይነት ናይ ምልክታት ትርኢ ኣብ ኖርማል እንታይ ዝበሃል ናታ ማዕኑ እቲ ደም መፅእ ኸይድ የብል ገለመታት ግን ደኣ ኸይ ኖርማሊ ከምኡ ስምዓ እታ ፀጋሚቲ ትንፋሕ ወይ እንታይ ዝበሃል ናታ ዘሎ እቲ ማህፀን ዘሎ እንታይ ፈለኽለኽ ይብል። ዳሕራይ ኣብቲ ናይ መጨረስታ ናይ እንታይ ዝበሃል ዘሎ ኣብዚ ናይ ታሕተዋይ ሕቆ ሪኣልና ኣብኡ ምሽ ቃንዛ ጥራይ ካይኮነ ኣደምሶን ከምዚ ሓደ ከቢድ ነገር ዘሎ ከምዚ ከቢድ ሓፂን ዘሎ ኣብኡ ኮይኑ ይስምዓ። ጠይብ በዚ ናይ እንታይ ዝበሃል ኣብዚ ናይ ክሳደን ይተሓዛ ከምዚ ሓደ ነገር ጨቢጥዎን ዘሎ። ጠይብ እዚ ካብቲ ምልክታት ናይዛ እንታይ ዝበሃል ንብላ ማለት እዩ። እዛ ኡም ስብያን እንታይ እያ ትገብር እዚኣ እዛ ኡም ስብያን ንብላ ኣብቲ ናይ ማህፀን ምስ ኣተወት በቃ ተበላሽዋ ዝበሃል ነቲ ጥንሲ ቅድም ንኸይርከብ መሊኣቶ ኣሎ ነቲ እንታይ ዝበሃል ሕጂ እዛ ኩባያ እንድሕር ደኣ ቅፅፅ ኢላ መሊኣ ኣላ እንድሕር ኮይና እንታይ ክትእትወላ ትኽእል? ከምኡ ድማ እቲ ማህፀን እንተ ደኣ እሳ ኣትያ ናብኣ ጠይብ ነቲ ነፍሳ መጣጢጣ እንተ ኣብኡ ኮይና እንድሕር ደኣ ነዚ ማህፀን እዚ ብምሉኡ እንድሕር ደኣ ኣቢላቶ ኣላ እንድሕር ኮይና መሊኣቶ ኣላ እንድሕር ኮይና እንታይ ክኣቱ ንኽእል ናብኡ? ዝኾነ ነገር እንድሕር ደኣ ኣትዩ ድማ ናብኡ ተበላሽዎ። እዚ ካብቲ ነታ ጓል ኣንስተይቲ ስብሓንላ ካብ ጥንሲ ክኽልክላ ኢሎም ዝገብርዎ ነገራት ዝረኣይ ምልክታት ናቱ። ንሕና በቲ ምልክት ኢና ንፈልጦ ነቲ እንታይ ዝበሃል ነቲ ኩነታት ናይ ከምዚታት ዘሎ ኣደምሶን ትመፅእ እታ ጓል ኣንስተይቲ ትብለካ ወላሂ ኣነ ከምዚ ስምዓኒ ከምዚ እንታይ ብኸውን ገለመታት። ዳሕሪ ድማ ኣብቲ ናይ መናም ኣደምሶን መብዛሕተን እንታይ ሪኣ ማለት እዩ ቆልዓ ስብሓንላ ረብል ዓለሚን ስብሓን ወተዓላ ሂብዋ ሓሪሳ ገለመታት ሲ ንኢዳ ምስ ሓዘቶስ ሓንቲ ሰበይቲ መፅያ ትወስዶ ካብኣ ወይ ጠኒሳ እንከላ ኣብቲ መናም ትሪኦ ማለት እዩ። ከም ሓንቲ ሰበይቲ ገለ ተመሲላ እታ ጅንያ ጠብዓን ኣብዚ ነቲ ከብዳ ትወቕዓ። ዳኢመን ትብለካ ኣነ ክሓልም እንከለኹ ሓደ እንታይ ዝበሃል ሲ ኣብ ከብደይ እዩ ይውቃዕ ኩሉ ግዜ ወይ ያኒ፣ ብማዕዶ ኣቆልዑት፣ እንታይ ዝበሃል፣ ያኒ፣ ምሽ ኣለካ ከምዚ፣ ያኒ፣ ስብሓንላህ፣ እዚኦም ናትኪ እዮም ገርመታት ይበሃል እሞኒ መፂኡ ሓደ እንታይ ዝበሃል ይወስደለይ። እዚታት እንታይ ርእየካ ኣሎ ማለት እዩ? ሓደ ነገር ጠይብ ከም ዘሎ በቲ ናይ መና በዚ ድማ እቲ ምልክታት እታ ጓል ኣንስተይቲ ተብሎ፣ ያኒ ስብሓንላህ፣ ያኒ ትሕልፎ ወይ ድማ ዝስምዓ። ጠይብ፣ ምስቲ ሩቅያ ዳሕራይ እዚ ነገር እዚ ኣሎ ድን የለን እንታይ ዝበሃል ክንብል ክንረጋግፅ ንኽእል ማለት እዩ። እምበሪ ኖርማሊ ሃል ሆርሞናት ብዘይ ከምዚታት፣ ብዘይ ዓይኒ፣ ብዘይ ስሕሪ፣ ብዘይ ገለ እቲ ሆርሞናት ናይታ ጓል ኣንስተይቲ ያኒ ስብሓንላህ ያኒ፣ ካብ እንታይ ዝበሃል ይዝንብል ዶ? ያኒ፣ እንታይ ዝበሃል ያኒ፣ ኣውት ኦፍ ባላንስ፣ ያኒ፣ እንታይ ዝበሃል ክኸውን ሙጠሪብ እዎ ክኸውን እዩ ከም ሕማም ዓይነት ብናይ ሜዲካል። እዚ ግን ሙምኪን ያኒ እንሳ እንታይ ዝበሃል ኣፋውስ ናቱ ገለመታት ወሲዳ ኣቢላ ገለመታት ክትሕከም ትኽእል እያ። ንሕና ንዛርበና ዘሎ እቲ ናይ መንፈሳዊ ያኒ፣ ኩነታት ክኾኑ ከሎ ናብዚ ያኒ። ስለዚ ሕጂ፣ ንሳቶም ሲ ዳርጋ እንታይ እሞ ክንብሎም ንኽእል? ቫይረስ ዶ ክንብሎም? ከም ቫይረስ ኣይኮኑን ግን፣ ኣብ ውሽጢ ኣትዮም፣ ብዙሕ ነገር ዝሰርሑ፣ ዝገርም እዩ። ብጣዕሚ ዓጂብ እዩ ዝኸውን። ድሓር ነቲ ሶም፣ ነቲ ተላእኽዎ ማለት ሲ ተላእኽዎ ነገራት ገለ፣ ምስ ደቂ ሰባት ተሰማሚዖም ገለ ዝገብርዎ ምዃኑ። ሕጂ ኣብዚ ስእሊ ከም ኣቡ ሓኒፋ መስ ናይ ዓሸቕ ኣሎ። ንኣብነት ዓሸቕ ዝብል ኣሎ። እዚ ዓሸቕ ዝብል ምናልባት ምስቲ ወዲ ሰብ፣ ዝተሓዝ ተዘይኮይኑ ወይ ባዕሉ እቲ ጅኒ እውን ነታ ጓል ኣንስተይቲ፣ ንኸይትወልድ ዝገብራ ድዩ ባዕሉ? ካብ ፍቕሪ ዝተለዓለ ወይ ከዓኒ ንኻልእ ከይትምርዓው ኢሉ፣ እሞ ድሓር ኣጋጣሚ ተመሪዓ፣ ብንተኣሽዎ ማለት እዩ። እንቲቃም፣ ሕነ ክፈዲ ኢሉ ዝገብሮ ዶ? ከምዚታት ከ ንክህሉ ዶ ክእል ባዕሉ ዝገብሮ ማለት እዩ። ምስ ወዲ ሰብ ከይተራኸበ ከሎ ወይ ከይተሰማምዐ ሰባት ከይለኣኽዎ ስሕር ከይገበሩላ ግን ኣብኣ ዝነበረ ባዕሉ፣ እዚ ዓይነት ነገራት ክፍጽም ይኽእል ዶኒ? ይኽእል፣ ኦፍ ኮርስ ይኽእል። ማለት ሲ ኣብ ትሕቲ ኢዱ ካብ ኮነ እዚ ነገር እዚ፣ ያኒ፣ ሪኣላ፣ ያኒ፣ ይከኣሉ እዩ ከምዚታት ክገብር። ምሳሌ ሕጂ፣ ጠይብ፣ ከምዛ ንስኻ ኣብዛ ነጥቢ እዚኣ ዝዘከርካ ኢሎምና ረሱሉላሂ ሰለላሁ ዐለይሂ ወሰለም፣ ጠይብ፣ ሓደ ሰብ ክዳውንቱ ክቕይር እንከሎ ብስሚላህ እንድሕር ኢሉ፣ ጠይብ፣ ብስሚላህ እንድሕር ኢሉ ኢሎም ረሱሉላሂ ሰለላሁ ዐለይሂ ወሰለም፣ እዚኣ መኸወሊት ኣብ መንጎኡን ኣብ መንጎ፣ ያኒ፣ እቲ ጅኒ ኣብቲ ከባቢ ዘሎ። ጠይብ፣ እሱ ኸላስ ይብል ማለት እዩ። ከምዚ ንስኻ ጠፊእካ ብስሚላህ ምስ በልካ፣ ኪድካ ማለት እዩ። ጠይብ፣ ኸላስ ኣበይ ደኣ ኣሎ ገለመታት ኢሉ ንሱ ክርእየካ ኣይክእልን እዩ። እንታይ ኢና ካብዚኣ ሓዲስ እዚኣ ንወስድ ማለት እዩ? ንሕና ኣብ ገዛና ወይ ድማ ኣብ ገዛውትና፣ ያኒ፣ ምሳና ዝነብሩ ዘለዉ ካብኣቶም ከም ዘለዉ ንሕና ክነብል ኣለና። ያኒ ክንቅበል ኣለና ወይ ድማ ክንፈልጥ ኣለና። ኣለዉ ምሳና ኣብቲ ገዛና ዝነብሩ። ብኸምኡ ኢና ንሕና ሽቓቕ ክንኣቱ ከለና ንብል፣ "ኣላሁመ እኒ ኣዑዙ ቢከ ሚነል ኹቡሲ ወል ኸባኢስ።" ጠይብ፣ ኣንተ ረብል ዓለሚን ካብቶም ደቂ ተባዕትዮን ካብተን ደቂ ኣንስትዮ፣ ካብቶም፣ ያኒ፣ ሸጣውንትን ኣጅናንን፣ ያኒ፣ ሓፍዘኒ ወይ ድማ ኣብለኒ፣ ያኒ፣ ስብሓንላህ፣ ኣሕፈዝኒ፣ ያኒ፣ ወይ ድማ ሽቓቕ ክትኣቱ ከለኻ ንምንታይ ኢኻ እዛ ዱዓ እዚኣ ትብላ? ትርጉም ዘይብላ፣ ያኒ፣ ትርጉም ዘይብሉ ነገርን ጠቕሚ ዘይብሉን ህላውነት ዘይብሉ ረሱሉላህ ሰለላሁ ዐለይሂ ወሰለም ተገዲሶም ንዓና ይምህሮናን እዮም። ግን እዚ ነገር ዘሎ ከም ምዃኑ፣ ያኒ፣ ስብሓንላህ፣ ያኒ፣ ከፍልጡና ምእንታን ረሱሉላህ ሰለላሁ ዐለይሂ ወሰለም ኢሎምና፣ ሽቓቕ ክትኣቱ ከለኻ ኩሉ ግዜ ተጠንቀቕ። ብዘይ እዛ ዱዓ እዚኣ ከይትኣቱ። ንምንታይ ያኒ፣ እንታይ ዝበሃል፣ ብዘይ እዛ ዱዓ እዚኣ ክትኣቱ ዘይብልካ? ለኣኑ ኣብኡ እዮም እንተ ደኣ ኣለዉ ኮይኖም እንድሕር ኣብ ገዛ፣ ኣብኡ እዩ ሰፈሮም። ጠይብ፣ ግን ደኣ ኣብቲ መደቀሲና ከማን፣ ያኒ፣ እዛ ቆልዓ እዚኣ ክትሪኣ እንከለኻ ንሳ ማሻኣላህ ተባረከላህ ኣብቲ ዕድመ ንሳ ዘላቶ ፊዮሪ ትመስል፣ ሪኻ ኣለኻ፣ እቲ ነፍሳ፣ እቲ ገለመለታት፣ ገለመለታት፣ ያኒ፣ ትህረፍ ተብል፣ ሪኻ ኣለኻ። ሕጂ ንሳ፣ ያኒ፣ ስድራ ቤታ ኩሉ ግዜ ክትወፅእ እንከላ የብሉ፣ ያኒ፣ በቃ ይሻቐሉ። ኣንታ ከይትርበሽ፣ ከይተብል ደቂ ጎረባብቲ ዘሎ ገለ፣ ሪኻ ኣላ፣ ተሸፈኒ፣ ተበሊ፣ ገለመለታት፣ ገለ። እዚ ኣብ ገዛ ክትከውን እንከላ ግን ንበላ ሕጂ ምስ ኣሎ። ያኒ ሓደ፣ ክልተ፣ ሰለስተ፣ ኣርባዕተ፣ 10፣ ኣላሁ ኣዕለም ክንደይ ኣለዉ ኣብኡ። ንሳ መዓልቲ መዓልቲ ገዛ እታ መደቀሲኣ ዓፅያ፣ እዚኣ ክትቅይር፣ እዚኣ ክተብል፣ እዚ ክተብል፣ ግልምታት ቅድሚ ምስትያት ገለ። ጠይብ፣ ዝሪኣ የብላን እያ። እወ፣ እሳ እቲ ስታራት እቲ መጋረጃ ዓፅያቱ፣ ኤለመንታት ብቻ ኣለካ፣ ብደገ ደቂ ሰባት ንኸይርእይዋ። እቲ ሓፋር እያ። ግን ኣብ ውሽጢ ዘሎ ምሳኺ፣ ኣብታ መደቀሲ ዘለኺ፣ ጠይብ፣ ክንደኣ ኸውን ወይ ድማ ሪኣ ኣለኻ፣ ኣብቲ ናይ ከባቢ ናታ ሓደ ንእሽተይ ገለመታት ክሪኣ እንከሎ፣ ንሳቶም ደቂ ሰባት ስለ ዝሪኡና ንዓና፣ ያኒ፣ ኣደምሶን፣ ወደ እቲ ግርማ ረብል ዓለሚን ስብሓነ ወተዓላ ንደቂ ሰባት ሂብዎም ዘሎ፣ ከምቲ ግርማ ንዓኣቶም ሂብዎም ዘሎ ኣይኮነን። ፈነተን ደቂ ኣንስትዮ ክሪእዎን እንከለዉ ንሳቶም ስብሓንላህ ዝኾንዎ ካሊእ እዩ። ፈዚ ኣብ ቅድሚኦም ትቕይር ነፍስ፣ እንታይ ዝበሃላ፣ ጥራይ ነፍሳ ትኸውን ተብል ገለመታት። ኦኬ? ካብ ሓደ እንድሕር ደኣ ሓሊፋ፣ ካልኣይ እንድሕር ደኣ ሸለል ኢልዋ፣ ጠይብ፣ መጽእ ሓደ ይብለካ፣ ወላሂ ነዚኣ ኣነ ይብላ እየ። ያኒ ስብሓን ፈትዋ እየ። እዚ እዩ ማለት እዩ እቲ ጅን ዓሽቕ ዝብልዎ ማለት እዩ። ንነዊሕ ዝኾነ ሓደ እንታይ ዝበሃል ዝሪኣ ስለ ዝነበረ፣ ጠይብ፣ ወይ ድማ ብሰንኪ ስሕሪ ገልመታት መጽኡ፣ ግን ምስኣ ነዊሕ ገይሩ ኣብ ምንታይ ይቕየር እዚ ማለት እዩ? ሓደ ዓይነት ናይ መሓባ፣ እቲ ዝበለ፣ ያኒ ዝበርትዕ ዓይነት ናይ መሓባ ኣደምሶን፣ المحبة التي تأتي بالألفة። ሓደ ዓይነት እንታይ ምስ ወለፍካዮ ነቲ እንታይ ዝበሃል፣ ወይ ድማ ምስ ኣበልካዮ፣ ምስ ለመድካዮ ነቲ ሰብ ሪኻ ዝመጽእ መሓባ፣ ከምቲ ኣብታ ቀዳመይቲ እንታይ ዝበሃል፣ ያኒ ምጥማት እንታይ ዝበሃል ትመጽእ ኣይኮነትን። ያኒ الحب من أول نظرة ወይ ያኒ፣ ኦኬ፣ first sight love ገለመታት ዝብልዎ ከምኡ ኣይኮነን። ሓደ ሰብ ነዊሕ ዝኾነ፣ ፈዚ ጅኒ እዚ ነዊሕ ዝኾነ ምስዚኣ ኣብታ መደቀሲኣ ድዩ ብደገ ኮይኑ፣ ወይ ድማ ሰዲዱ ምስኣ ነብር ነይሩ፣ ወይ ድማ ያኒ ምስኣ ኸይድ ነይሩ፣ ወይ ድማ እንታይ ዝበሃል የብላ ነይሩ፣ ስዕባ ነይሩ። ጠይብ፣ ድሕሪ ክንደይ እንታይ ኮይኑ ማለት እዩ? ኸላስ፣ ነዛ እንታይ ዝበሃል በቲ ቋንቋ ናይ ጽርግያ ሓቢዋ ድዮም ዝብላ፣ ኸላስ፣ ኣፍቂርዋ ቢልዋ፣ ኸላስ፣ ናተይ እያ ገለመታት ንኻልእ ክቐርብ ካልእ ከብላ ኣይፍቅድን እየ። ክንደይ እንታይ ዝበሃል ሽግር መጽእ ማለት እዩ ኣብ ማእከል ሓዳር መንጎ ሰብኣይን ሰበይትን፣ ደቂ ሰባት ዘየስተባህልሉ። እዚ ኩሉ ኣብ መንጎ ሰብኣይን ሰበይትን ስብሓንላህ ንሓንሳብ ግርጭት ዝመጽእ ዘይምስምማዕ ሙምኪን ካብዚኢታት ክኸውን ይኽእል እዩ። ንሳቶም ስብሓንላህ በዚኢታት ኣፍልጦ ዘይብሎም እንድሕር ኮይኑ ሙምኪን ኣየስተባህልሉን እዚ ሰበብ እዚ። እዚ ሕጂ ሸኽ ኣቡ ሓኒፋ ማለት እዚ ጅኒ እዚ ንብሎ ዘለና ከምዚ ኢሉ ምስታ ጓል ኣንስተይቲ፣ ፍሉይ ዓይነት ናይ ፍቕሪ ዝበሃል ማለት እዩ፣ ወይ ዕሽቂ ገለ እንታይ ሽሙ ክወስድ እቲ፣ መቋብል ናቱ ዝገብሮ ነገር የለን ማለት ኣሎ ኖ፣ ክምርዓዋ ድዩ ዝኽእል፣ ምስኣ ድዩ ክነብር ዝኽእል፣ ብምንታይ እዚታት ነገራት ንዕኡ ዘይምልከቶ ጉዳያት ኣሎ ወይ ክነብር ዘይክእል ምስኣ ተመርዒዋ ክኸውን ወላ ሓዳር ገይሮም ክነብሩ እውን ኣይክእሉን እዮም እሞ፣ እንታይ እዩ ሕጂ ክገብር ዝደሊ ዘሎ ማለት እዩ? ከምዚ ኢሉ ከምቲ ወዲ ምፍታው፣ ተባዕታይ ምናልባት ኣሕፅር ኣቢልና እቲ ግዜ ከይዱ ስለ ዘሎ፣ እወ፣ ኣሕፅር ኣቢልካ ከምቲ እቲ ወዲ ተባዕታይ፣ ከምቲ እቲ ወዲ ተባዕታይ፣ ያኒ ስብሓንላህ ዝረኽቦ እቲ ለዛ፣ እወ። ሪኣላ ናይ ያኒ ስጋዊ ፃውታ ክንደይ ነስ ትብለኻ፣ ያ ስብሓንላህ፣ ያኒ እዚ ነገር እዚ ኣግሂድካ ዝዛረበሉ፣ ያኒ ዝዝረበሉ ነገር ስለ ዘይኮነ ኣደምሶን፣ ወይ ደፊርካ ትዛረበሉ ኣብ እንታይ ዝበሃል ምስ ካልኦት ስለ ዘይኮነ፣ ትም ኢለን ዓቢጠንኣ ዝኸዳ ደቂ ኣንስትዮ ብዙሓት ኣለዋ። ግን ኣለዋ ስብሓንላህ ከምዚ ልክዕ ተመክሮ ትብለካ መፅእ ስብሓንላህ ኣብ፣ ያኒ ኣነ ክድቅስ ኢለ፣ እንታይ ዝበሃል ምስ ኣተኹ፣ ዓራተይ ገለመታት ምስ ኣተኹ፣ ከምዛ ልክዕ ሰብኣይ ወዲ ሰብ ልክዕ ከምኡ ከምቲ እቲ ወዲ፣ ያኒ ስብሓን እቲ ወዲ ሰብ ምስታ፣ ያኒ ስብሓን ምስ ሰበይቲ ዶ ገለ ክራኸብ እንከሎ፣ ያኒ ዝርከብ ኩነታት ልክዕ ከምኡ ትብለካ። በዚ ኢደይ ይሕዘኒ የብለኒ ገለመታት። ጠይብ፣ ኣነ ሽዑ ኸላስ ከምዛ ዝደንዘዝኩ፣ ያኒ ከብል ኣይክእልን እየ፣ ክፍንጽጎ ይክእል ወላ ክቃወሞ ይክእል ገለመታት፣ ደንዚዘ ገለመታት። ልክዕ ከምቲ እቲ ወዲ ተባዕታይ ምስታ ጓል ኣንስተይቲ ዘሕልፎ ከምኡ ምሳይ ይሕልፍ። ጠይብ፣ ይዕምፀኒ የብለኒ ብዙሕ። ገሊአን ኣለዋ ምስ ሰብኡተን እንታይ ዝበሃል እንከለዋ፣ ኣብ ዓራት ደቂሳ እንከላ ንሳ እዚ ነገር ዝድህስስ ስለ ዘይኮነ፣ ያኒ ኣደምሶት ላ ድምፂ ይብሎ፣ ላ ሓረካት ይብሎ፣ ወላ እንታይ ዝበሃል የብሉ። ንሳ ግን ይስማዕ ኣሎ። ኣብዚ እዋን እዚ ሙምኪን እንታይ ንብሎ ማለት እዩ፣ it's a trance። ከምዚ እንታይ ዝበሃል ማለት እያ፣ ላሕዛ፣ ያኒ ማ ቤን፣ ያኒ الفوقان ወላ ይቐዛ። እወ። ኦኬ፣ ኣብ መንጎ ከምዚ ድቃስን ኣብ መንጎ ተኣሽሙን እዩ ዘሎ። እወኒ ምብርባር ዘላ እንታይ ዝበሃል ከምኣ ልክዕ። እዚኣ ግን ነቲ ኩነታት ንስኻ ክትሪኦ ከምዚ ነዊሕ፣ ኣብቲ እዋን ከምዚ ነዊሕ ዝኸደ። ጠይብ፣ መዓኑ ሙምኪን ላሕዛ ትኸውን፣ ሙምኪን እንታይ ዝበሃል ቁሩብ እዋን ትኸውን። ኣለዉ ደቂ ተባዕትዮ ከምኡ ዝብሉኻ፣ ያኒ ኣደምሶን። እዋ። ያኒ ትመጽእ ሓንቲ ንዓይ ስብሓንላ ከምዛ ምስ ሰበይቲ ኣነ ዘሕልፎ ልክዕ ከምኣ እንታይ ዝበሃል ትመጽእ ብላዕሊ ብታሕቲ ብገለመታት። ጠይብ፣ ያኒ በቃ ነታ ጓል ኣንስተይቲ ከምኡ ትብለካ፣ ገሊአን ኣለዋ ትብለካ፣ ወላሂ ገላበጠኒ። ያኒ እዚ ነገር እዚ እሱ ልክዕ ከምቲ እቲ ለዛ ዝረኽቦ እቲ ወዲ ሰበይቱ ከብል ክድቅስ ከሎ ልክዕ ድማ ከምኡ እቲ ጅን ኣሎ። ግን እዚ ሕጂ መንፈሳዊ ዶ ክንብሎ ከምዚ ሩሕየን እምበር ፍዕለን ኣካላዊ ኣይኮነን። ሃል ሕጂ ኣቡ ሓኒፋ ምስኣ ማለት ጀሰድየን እንድሕር ኢልና ሕጂ ሓንቲ ቢክራ ንብል ሓንቲ ምስኡ ተብል ኣላ። ሃል እዛ ቢክራ እዚኣ ሽዑ ከምዚ ዓይነት ጅኒ ነይርዋ ድሓር እንድሕር ደኣ ተመርዕያ እቲ ቢክርነታ ይርከብ ዶ? ይጠፍእ ዶ ማለት? ኣይጠፍእን እዩ። እዋ፣ እዋ። ያኒ ስብሓን እዚኣ ኣይትባላሸውን እያ። ግን ሕጂ ካብዚኣ ተበጊስና ንሕና፣ ያኒ ሜዲካል እኮ እዩ ኣደምሶን፣ ሜዲካሊ ኩሉ ጓል ኣንስተይቲ ፍታ ፈለማ ለይቲ ደቀሰታ ወይ ድማ ዝሓደረታ ምስ ሰብኣያ ኣይኮነት እንታይ ዝበሃል ናታ ትብል ትኸዳ። እዋ። ብክሪ ክንደይ እንታይ ዝበሃል ደቂ ኣንስትዮ ኣለዋ። ያኒ ስብሓንላህ ሙምኪን ትብለካ ኣነ ያኒ ንክልተ ቅነ ሰለስተ ቅነ ዝኾኑ ሰብኣይ እንዳበልኩ እንዳኸድኩ ከለኹ ያኒ ማለት ሲ ምስ ሰብኣይ ደቂሰ እንዳደቀስኩ እንዳበልኩ ማለት ግን ኣኸኒ ሙምኪን ድሕሪ ክልተ ቅነ ድሕሪ ሰለስተ ቅነ እያ እንታይ ዝበሃል ናተይ ከይዳ። እታ ብካራ ናተይ ትብለካ እንታይ ዝበሃል። ጓልነታ። ሙምኪን ይኸውን ወኒ ሜዲካሊ ናይ ግድን ኣይኮነን ኩሉ እንታይ ዝበሃል ያኒ ስጋዊ ፃውታ ገለመታት ኣብዚ ዝብፅሕ። ስለዚ ሲ ካብዚኣ ተበጊስና ንሕና እዚ መንፈሳዊ ገለመታት ክንብል ማለት ከምዚ ሕልሚ ማለት እዩ። መንፈሳዊ እንድሕር ኮይኑ ሕልሚ እሳት ሓሊበ ሕልማዊ ግን ዓይነት። ኣይኮነን። እዎ ሕልማዊ። ግን እተን ደቂ ኣንስትዮ ኣብዚ እንታይ ዝበሃል ከብላኻ እንከለዋ፣ ያኒ ከካፍላኻ እንከለዋ ካብቲ ተመክሮ ናተይ ወይ ድማ ሓታ እቶም ደቂ ተባዕትዮ እውን ለካ ኣሎ፣ ወላሂ እዚ ሓቂ ነይሩ። ኣነ ተስየ ገለመታት እቲ ኢደይ ምልክታት ናይ እንታይ ምሽ በዚኣ ጭቢጥን ነይሩ፣ ኢደይ የቢልን ነይሩ ገለመታት፣ ኸላስ ኣብ ኢድ፣ ስምብራት ናይ ኩሉ ኣብ ኢደይ ኣሎ። ጠይብ፣ ምልክት ናይ እንታይ ዝበሃል እዚ ከደማት ወይ ያኒ ብሩዝ ገለመታት ንብሎ ማለት እዩ። እዚ እንታይ ዝበሃል ምሽ ኣለካ እቲ ፅልም እቲ ቆርበት ገለመታት ገለ ከምኡ ምልክታት ገለመታት የርእዩኻ። ጠይብ፣ ያኒ ተሲኣ እቲ ቃንዛ ናይ ያኒ ስብሓንላህ ያኒ ኣፍተር ኢፌክት ንብሎ ማለት እዩ። ስዒቡ ዝመፅእ ዓይነት ናይ ቃንዛ ገለመታት ኩሉ ኣሎ። እዚ ብሕልሚ ኣይኮነን ነይሩ፣ እቲ ብጋህዲ እዩ ነይሩ። ግን ደኣ ኸኒ ንሳቶም ጠይብ ስጋ ኸማና ስለ ዘይኮኑ ኢላ እንተ ደኣ ንሱ ነፍሲ ቀይሩ ናብ ስጋ ናብ ሰብ ያኒ እንታይ ዝበሃል ምሽ ኣለካ ናብ ሰብ ተቐይሩ መፂዋ ከም ሰብ መጠን ኣብዚ ልክዕ እቲ ከም ብጋህዲ ደቂ ተመፂዋ ሰባት ማለት እዩ። ብጋህዲ ተመፂዋ እዚ የሎ ግን ንዓኣ መንፈሳዊ ወይ ከም ሕልማዊ ኣይኮነን ነይሩ። እዚ እንታይ ከም ናይ ያኒ ከም ኣብ ሓደ ሓቅነት ትነብር ኣላ ማለት እዩ። ሓቂ። ምስባና። ንዓ። ባረከላሁ ፊክ ሸኽ ኣቡ ሓኒፋ። ምናልባት እቲ ወዲ ተባዕታይ ምስዛ ሕጂ ክንሪኣ ዝፀናሕና ጓል ኣንስተይቲ ንኸይትወልድ ዝገብሩላ ብወዲ ተባዕታይ ወገን ከኒ ምስኣ ተራኺቡ ድዩ ወይ ከዓ ከይራኸብ ዝገብርዎ ወይ ድማ ኣብቲ ወዲ ተባዕታይ ከ እንታይ ይገብሩ ዝብል ዝመፅእ ዘሎ ግዜ እንሻኣላህ ክንሪኣ ኢና። ምናልባት እዚኣ ሕጂ ዝበልካዮ እውን ኣብቲ መጨረሻ ቁሩብ ቅፅል ከነብለላ ኢና። ሓደ ሓደ ነገራት ሕቶታት ስለ ዘለዋ ማለት እዩ። ጀዛከላሁ ኸይረን። ብጣዕሚ ነመስግነካ። ኣላህ ይፈርና። ባረከላሁ ፊክ። ከምኡ ተኸታተልቲ ናይ ሎም መዓልቲ በዚ ወዲእና ኣለና። ዝመፅእ ዘሎ ሰሙን ብተመሳሳሊ ክሳብ ንረኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ።